ሰላም ጥዕና ይሃበለይ ክቡራትን ክቡራን ተመልከትና፣ እዚ ፍሉይ መደብ እዩ። ፍሉይ መደብ ኩሉ ግዜ ኣብ እዋናዊ ዛዕባታት ኣድሂብና ናባኹም እነብሎ እዩ። በተለይ ሰኒ ሰዓት ምሸት ካብ ሰዓት 1:30 ክሳብ ሰዓት 2 ነቕርቦ መደብና እዩ። ሎሚ ከዓ ኣብ እዋናዊ ዛዕባ ትግራይ ኣመልኪትና ምስ መናእሰይ ተወለድቲ እቲ ክልል ይህን ምሂን እናበልና ፃንሒት ክንገብር ኢና። በተለይ ጉጅለ ህወሓት ኣብ መንእሰይ ዝገብሮ ዘሎ ዓፈናን ግፋን ዝምልከት ኢና ምሳኹም እናዕለልና ክንፀንሕ። ክቡራት ተመልከትና፣ ሕዚ እውን ምክታልኩም ምሳና ይኹን። እንኳዕ ብሰላም መጻኹም። ሰላም ጽናሕ። ሰላም ዲኹም? ደሕና። ጽቡቕ። እስቲ ብኣኻ ንጅምር፣ ብሽምካ ንጅምር እስቲ። ያው የቐንየለይ። ሽመይ ነጋሲ ተወልደ ይበሃል። ካብ ትግራይ እየ መፅእ። ኦልሬዲ ብዙሕ ገይረ ኣብ ኣዲስ ኣበባ። ያው ኣብ ሓደ ሓደ ማሕበራዊ ጉዳያትና ናይ ህዝቢ ጉዳያት ይነጥፍ እየ። ጽቡቕ። ኣብርሃም ወላ ይበሃል። ኣነ እውን ኣብ ትግራይ መፅአ ኣብዚ ኣዲስ ኣበባ ኣብ ማሕበራዊ ሚድያ ይነጥፍ እየ። ንህዝቢ ይጠቅም እዩ ዝበልክዎ ሓደ ሓደ ንጥፈታት እውን ኣብ ምንጣፍ ዘለኹ እየ። እሺ። የቐንየለይ። ኣማኑኤል ሓለፎም ይበሃል። ኣነ እውን ካብ ትግራይ መፅአ ኣብ ሶሻል ኣድቮኬሲ ፖለቲካል ኩነታት ኣድሂበ ዛዕባታት ይነጥፍ እየ። ጽቡቕ። ናባኻ ክመጽእ ነጋሲ። ከም ዝፍለጥ ኣብዚ ሕዚ እዋን ኣብ ክልል ትግራይ ብጉጅለ ድሕረት ህወሓት መናእሰይ እናተዓፈኑ እናተገፈፉ ናብ ዘይደለይዎ ቦታ እናወሰድዎም ይርከቡ። እዚ ከዓ ሓደ ናይ ኹናት ምጉሳም እዩ። ስለዚ መንእሰይ እግሩ ናብ ዘምርሖ ከም ፍልሖም ከም ሽሾ እናውሓዘ እዩ ዝርከብና። እዚ ተግባር እዚ ከመይ ኢኻ ትገልጾ እስቲ? ቴንክ ዩ። በዚ ኣጋጣሚ እዚ ማለት መንእሰይ ትግራይ፣ ህዝቢ ትግራይ እዚ ኣይኮነን ዝግብኦና። ብዙሕ ግዜ ካብቲ ህዝቢ ወፂኻ ናይቲ ህዝቢ ሞራል፣ ናይቲ መንእሰይ ሞራል፣ ናይቲ መንእሰይ ቫልዩ ኣንደርስታንድ ዝገብር ሰብ በዚ ደረጃ ወዲቑ ክትሪኦ፣ መንእሰይ ትግራይ ንህይወቱ ሳፈር ክገብር፣ ሰርቫይቭ ክገብር ኣብ ዘይኽእለሉ ፈቐዶ ጣሻ፣ ፈቐዶ በረኻ ምሕዳር ዝጀመረሉ ክትርኢ ከለኻ፣ ማለት ኣብ ዲፕ ሓዘን ኮንካ ኢኻ ተውግዖ። ማለት እዚ ድዩ ዕጫ ናይ መንእሰይ ትግራይ? እዚ ድዩ ናይ ህዝቢ ትግራይ ዕጩ? ንዝሓለፈ 50 ዓመታት ዝተቓለሰሉ ቃልሲ፣ ወለዱ፣ ኣሕዋቱ፣ ምዕባይ ኣሕዋቱ ባዕሉ ዝተቓለሰሉ ቃልሲ፣ ባዕሉ ዝተቓለሰሉ ዕላማ ነዚ ድዩ ነይሩ? ማለት ኣብ ጓጉኡ ሽፍታ ፈጢሩስ ባዕሉ ንባዕሉ ዘባርሮ ስርዓት ንምምጻእ ድዩ ተቓሊሱ? ኢልካ ኣብ ዲፕ ሓዘን ኮንካ ተውግዖ ግዜ እዩ። እና በዚ ኣጋጣሚ እዚ ብጣዕሚ እዩ ዝስምዐኒ። ማለት ነቲ ህዝቢ እሱ ወይ ነቲ መንእሰይ እሱ ብታ ኣነ ዝኽእላ ልሳን፣ ብታ ኣነ ዘውግዓ ቋንቋ ድምፂ ደኣ ክኾኖ እንድሕር ዝኽእል ኮይነ፣ at least I can do that። እሱ እኳ ክገብር ይኽእል እየ ማለት እዩ። እና ኣብዚ ሕጂ እዋን ህዝቢ ትግራይ፣ መንእሰይ ትግራይ፣ ኣዴታት ትግራይ እንታይ ይኾን ኣለዎ? ቪዚብል ነገር እዩ። ብማሕበራዊ ሚድያ፣ ብዝተፈላለዩ ፕላትፎርምታት፣ ኣብ ግራውንድ ብዘሎ፣ ብኩሉ መንገዲ፣ ኢቨን ኢንተርናሽናል ሚድያታት ነቶም ግዳይ ዝኾኑ ሰባት ሜንሽን እናገበራ፣ እናጠቐሳ፣ ስሩዕ ዝኾነ ሓበሬታ፣ ስሩዕ ዝኾነ ዳታ ኣውፂኦም እዮም። ንሲኤንኤን፣ ንኣልጀዚራ፣ ንኩላቶም ማለት እዩ፣ ንቢቢሲ ማለት እዩ። ሶ ሳምባዲ ድነይ ክገብሮ ይኽእል፣ ናይ እቲ ስርዓት ወይ ናይቲ ህወሓት ዝበሃል ተቐለብቲ ኣካላት ኦር ዝኾነ ረብሓ ዘለዎም ኣካላት ድነይ ክገብርዎ ይኽእሉ፣ ግፋ የለን ክብሉ ይኽእሉ ይኾኑ። ግን ኣብ ግራውንድ ንሪኦ ዘለና ግን ብጣዕሚ መሰከፊ እዩ። ህዝቢ ትግራይ፣ መንእሰይ ትግራይ እዚ ኣይግብኦን። ዝኸፈሎ ዋጋ ነዚ ኣይኮነን ነይሩ። ከምዚ ኢሉ ብምሸት ብቐትሪ ኣዴታቶም እናነበኸያ እናነብዓ እናተገፈፉ ነዚ ስርዓት እዚ መጋበርያ ክኾኑ እሞ ከዓ እዚ ዝበሃል ቫልዩ ወይ እዚ ዝበሃል ዕላማ ንዘይብሉ ኲናት መጋበርያ ክኾንዎም ምርኣይ ከም ዘሕዝን የለን። በቃ ጫፍ ውርደት፣ ጫፍ ንዕቐት ህዝቢን ኢና ንርእን በፂሕናን ዘለና ምባል ይከኣል። እና ኣነ ብጣዕሚ ማለት ክገልፆ እውን ኣይክእልን። ማለት ሲሪየስሊ ኣይግብኦን እቲ ህዝቢ ከምዚ ይኮነን ተቓሊሱ። ማለት ህዝቢ ትግራይ እዚ ይኮነን ድርሽኡ ነይሩ፣ እዚ ይኮነን ዕጩ። ናይ ብሓቂ እዚ ክገብርዎ ኣይኮነን። 50 ዓመት ቀልይዎም እውን ነይሩ፣ ቫልዩ እውን ሂብዎም፣ ዋጋ እውን ሂብዎም። እና ክተውግዖ እውን ኢኻ ባይዘ ትስከፈሉ ደረጃ በፂሕኻና። ኣነ ምንም ክገብር ንዘይምኽኣለይ፣ ነዚ ህዝቢ እዚ፣ ነዚ ወጣት እዚ፣ ነቲ መንእሰይ እዚ የሆነ ክትበፅሐሉ ዘይምኽኣልካ ከም ሓደ ሰብ ጥራሕ ከይኮነስ ከም ማሕበረሰብ ሙሉእ እዩ ዲፕ ዳውን ሓዘን ስምዐና። እንታይ እሞ፣ እስኪ ንግዚኡ እዚኣ ክብል ባሳይ ሓወይ። ጽቡቕ፣ ኣብርሽ ናባኻ ንመጽእ። ምዚ ኣብ ትግራይ ዝግበር ዘሎ ዓፈና ተታሒዙ፣ እቲ ናይቲ ዘይሕጋዊ ጉጅለ ናይ ቤት ጽሕፈት ሓላፊ ኢሎም ዝሰየምዋ ፈትለወርቅ ገብረ እግዚኣብሄር ኣብ ትግራይ ኣብ ሚድያታት ወይ ንሚድያታት ናይቲ ክልል ኣብ ዝሃበቶ መግለጺ ኣብ ትግራይ ምንም ዓይነት ዓፈና መናእሰይ፣ ግፋ መናእሰይ የለን ክትብል ገሊጻ ነይራና። ብሓቂ ኣብ ትግራይ ግፋ መናእሰይ የለን። ኣብ ትግራይ ዝግበር ዘሎ ኣብ ኩለን ቦታታት ኣብ ኩለን ዞባታት ትግራይ ዝግበር ዘሎ ዓፈና መናእሰይ ከመይ ኢኻ ትገልጾ እስቲ? የቐንየለይ ጎሳይ። እንታይ ኣሎ ይመስለካ፣ ሞንጆርኖ ዝብልዋ ሓንቲ ደንቆሮ ሰበይቲ ቅድሚ ዝተወሰነ መዓልታት ኣብ ሚድያ ወፅያ ግፋ የለን ኢላ ነይራ። ያው እሳ ግፋ የለን ንዝበለቶ ኮይኑ ዝስምዐኒ ኣነ ነቲ ናይ 1970 ዓመተ ምህረት ዝገበርዎ ዝነበሩ ብረታዊ ቃልሲ እዩ። ብኡ ተሓሳቢ ገይራ እያ ይመስለኒ ኣብ ትግራይ ግፋ የለን ኢላ እምበር ኣብ 2018 እሞ ድማ ዓለም ናብ ካሊእ ኣብ ዘለትሉ፣ ቴክኖሎጂ ዝበዝሐሉ፣ ኢንተርኔታት ብደቃይቕ ነገራት ትርእየሉ ዘለናሉ ሰዓት ኮይና ግፋ የለን ምባላ እቲ ድንቁርና ክንደየናይ ዝኣክል ዝረሓቐ ምዃኑ እዩ ዘርእየካ። ካሊእ እዚ ክትብል ኣይትኽእልን። ካብኣ ዝበኣሰ ድማ እቲ ናይ ኮሙኒኬሽን ጉዳያት ሓላፊ ኢሉ ንባዕሉ ዝፅውዕ ዘሎ ድማ ኣብቲ ዝሓለፈ ዝነበረ ኩናት ኣብ ቻይና ኮይኑ ኣብ ትምህርቲ ዝነበረ ሰብኣይ ኣብቲ ከባቢ ዝነበረ ግፋ ወይ ድማ እቲ ዝረኣናዮ ግፋ ኣይ እዚ መንግስቲ ከፃርዮ እዩ፣ መንግስቲ ፃርዩ ድማ ፍታሕ ክገብረሉ እዩ ኢሉ ወፂኡ ኣብ ሚድያ። ብጣዕሚ መስሓቂ ነገር እዩ። ናይ ዝተምሃረ ደንቆሮ ማለት እዩ። ንስኻ እንታይ ክብለካ ደልየ፣ ኩለን ሕድሕደኤን ንገብረን ምንቅስቃሳት ኣብ ህዝቢ ዓለም እየን ዘለዋ፣ ኣብ ዓይኒ ህዝቢ ዓለም እየን ዘለዋ። ህወሓት ዝበሃል ኣሸባሪ ጉጅለ፣ ህወሓት ዝበሃል ትግራዋይ ዘይኮነ ጉጅለ፣ ንትግራይ ዘይመስል ጉጅለ፣ ሓደ ድርባይ ስብስብ፣ ዓሌታዊ ስብስብ ግፋ ገፊፉ ተቕተለናስ ተጥፈአናስ እንተጨፍጨፈናስ ኣይንታዩን ንዑ። ምክንያቱ ሰብ እንታይ ይጋገ ኮይኑ ይስምዐና ኣነ፣ ህወሓት ትግራዋይ ገይሩ እዩ ዝቆርፆ ሰብ። እቲ ህወሓትን ህዝቢ ትግራይን ሓደ እዩ ዝብል ሕዚ ነፂልናዮ ኢና። ሓቂ ዘይምዃኑ ህዝቢ ዓለም ፈሊጡ፣ ህዝቢ ኢትዮጵያ ፈሊጡ፣ ማንም ትግራዋይ ድማ ኖ ኖ ኖ ኢሉ። ኣመፃፅኣ ታሪኩ ንባዕሉ ስሕተት እዩ። ፀረ ኢትዮጵያ ኮይኑ እዩ መፂኡ። ክመፅእ ከሎ ደርጊ ዝበሃል ስርዓት ከፍርስ እንከሎስ ደርጊ ዝበሃል ስርዓት ብ1967 መስከረም ከባቢ መፂኡ ይመስለኒ። 67 መስከረም ክመፅእ ከሎስ 67 ለካቲትስ በረኻ ወፂኦም ተቓሊሶምዎ። ኦኬ፣ ንሕና ኣይንፈልጦን ስርዓት ደርጊ። ንዘይንፈልጦ እዚ ፅቡቕ እዩ፣ ሕማቕ እዩ፣ ከምዚ እዩ ክንብል ኣይንኽእልን። ወለድና ብዝበሉና ሕማቕ ስርዓት ምንባሩ ይዛረቡ። እዚ ሕማቕ ስርዓት ክእለ ስለ ዝነበሮ ኣልዮምዎ ክኾኑ ይኽእሉ። ድሕሪ ካብኡ ግን ንህዝቢ ትግራይ እቲ ህወሓት ዝበሃል ጉጅለ እንታይ እዩ ረቢሑ ናብ ዝብል ኢና ንመፅእ። እዚ ዝበሃል ዝሐሸ ሕክምና እኳስ የብሉን። እታ ኣብ ትግራይ ሙሉእ ሓንቲ ሃኒፀያ እየ ኢሉ ዝተኣማመነላ ሕክምና ዓይደር እያ። እሳ እውን ሓደ ምስኦም ዝነበረ ሰብኣይ እዩ ሰሪሕዋ። ድሓር ምስኦም ዝተኣሰ ምስ ወፀ ንሳ ምስ ሰርሐ ኣባሪሮሞ ገብሩ ኣስራት። ስለዚ ዝሐሸ ሕክምና እኳ ክሰርሐሉ ይደለዩን። 2013 ነቲ ህዝቢ ንዓየይ ሓዊሱን ብዙሓት ሰባት ሸዊዶም እዮም፣ ሸፊጦም እዮም፣ ኣጋግዮምና እዮም። ከጋግዩና ከለዉ እውን ንምንታይ ኣጋጊኹምና ኣይኮንናን ኢልናዮም። ደሓን በሉ፣ እንቋዕ ተጋገና እሞ ድሕሪ እቲ ጌጋ ከስ ክንተኣራረም ናብ ዝብል ኢና ኣቲና። ክእረሙ ፍቓደኛታት ኣይነበሩን። ስርወ መንግስቶም ከቐፅሉ እምበር ናቶም ናይ ዓሌቶም ስርወ መንግስቲ ኣብ ፅቡቕ ስልጣን ክህሊ እምበር ብዝኾነ ኣጋጣሚ ንህዝቢ ትግራይ ሓሲቦም ካብ መከራ ከውፅእዎ ሓሲቦም ከይዶም ኣይፈልጡ። ሶ እዛ ሰበይቲ እሳ ንህዝቢ ትግራይ ትውክል እውን ኣይኮነትን፣ ኣይትፈልጦን እውን ኣይትፈልጦን። ሱቕ ኢላ ይበሃል ኣሎ ግፋ ገለ ይበሃል ኣሎ ኢላ እያ ተዛሪባ እምበር እንታይ ሓቂ ንዛረብ እንተተባሂላ ኣብ 2013 ዝገብርዎ ዝነበሩ ኩናትስ ክንደይ ድዮም ገፊፎም? ኣብ ግፋ እንተመፂና እኮ እዚ ጀመርዎ ኣይኮኑን፣ ግን ስዕቱ የታልሉ ነይሮም። ህዝባዊ ቅቡልነት ነይርዎም። ሕዚ ግልብጥሽ ኮይኑ ህዝባዊ ቅቡልነት የብሎምን። መንእሰይ ገዲፍዎም ፍቆዱ ይወፅእ ኣሎ። ኣዴታትና ብእማን ይንኮራበባ ኣለዋ። ስለዚ እታ ሰበይቲ ክትሽፍጦ ትኽእል፣ ግን እቲ ሓቂ እሱ እዩ። እቲ ህዝቢ ዓለም ዝሪኦ ኣሎ እዩ። ኣዴታት የእውያ እየን ዘለዋ ኣብ ኩሉ ትግራይ፣ ኣብ ኩሉ ትግራይ ካብ ጫፍ ትግራይ እስካብ ጫፍ ትግራይ እዩ እዚ ምንቅስቃስ ዝካየድ ዘሎ። ሕዚ ኣብዛ ሰዓት ኣብዚ ኣነ ንስኻን ቃለ መሕትት ኣብ ንገብረላ ኣብ ከባቢታት ትግራይ ግን ግፋ እኒኤ። መንእሰይ ኣብ ተገፊፉ ንኸይውሰድ በረኻታት እዩ ዝሓድር ዘሎ። መገዛ ዓዱ 20 30 ዓመት ኢንቨስት ገይሩ ሰብ ኣምሂሩ ኣብሊዑ ኣስትዩ ዘዕበዮም ደቁ ወላዲ ብኣግባቡ እንትን ክገብሮም ኣይከኣለን። ጸጊምዎ ኣሎ እቲ ወላዲ። ብቲን ብቲን ዓፊኖምዎ ኣለዉ። እንታይ ዝብል ኣሎ ምስላስ፣ ልዕሊ መምህረይ ተዘይኮንኩ፣ ልዕሊ መምህረይ በሊፀ እንተዘይተጎነኹ ኢሎም ምስቲ ሕማቕ መምህሮም ሻዕብያ ኮይኖም ኢትዮጵያ ንምፍራስ ህዝቢ ትግራይ ንምፅናት ተላዒሎም ኣለዉ። ሶ እቲ ዝኸድዎ ኣለዉ ክያዶ እዚ እዩ። ኣብ ሓደ ሓደ ማሕበራዊ ሚድያ ቲክቶክ ገዛዕ ትርኢ ተኾንካ ንባዕሉ ዝኸበርካ መከላከያ ሰራዊት ኣጋጣሚ ብዝኾነ ኣጋጣሚስ ኣብ በረኻ እንድሕር ረኺብካንስ ተገዲደ ተገፊፈ እምበር ፎቴ ኣይኮንኩን ዝቃለስ ኣለኹ ዝብል ምንቅስቃሳት ተጀሚሩ ኣሎ። እዚ ዓብዪ ዓብዪ ውድቀት ናይቲ ስርዓት እዩ ዘርእየካ። ያው እዚ ክንብል ከለና ደጋፊ ረኺብና ደይረኸብናን ዝብል ድማ ደሓር ኣብ ከይዶም ኣሎ። ሶ እቲ ግፋ እዚ እዩ ዝመስል። እቲ ጉጅለ ብሓያል ዝበሃል መልክዑ ይገፍፍ ኣሎ። ብሓያል ዝበሃል መልክዑ ነዚ ዘተሓባብሩ እውን ፀረ ኢትዮጵያ ዝኾኑ፣ ኢትዮጵያ ንምፍራስ ንሓንቲ መዓልቲ ደቂሶም ዘይፈልጡ ሻዕብያ እዩ እንትን ዝገብር ዘሎ። ሕድሕድ ኢንፎርሜሽን ኣለና። ሶ እቲ ግፋ እዚ እዩ ዝመስል። በቲ መንጀሪኖ ዝበለቶ ኣይኮነን ወይ በቲ ኣብርሃም ዝበሃል ሓደ ኣብ ምንም ዘይነበረ ንትግራይ ዘይፈልጣ፣ ብኣግባቡ ዘይፈልጣ እንታ ትግራይ ትበሃል ሰብ እዩ መፂኡ ሕዚ ዝዛረብ ዘሎ። ሶ እሱ እዩ ዘሎ እቲ ናይ ትግራይ ክብለካ እየ ደልየ ጎሳየ። ፅቡቕ። ኣማን ናባኻ ክመፅእ። ከምቶም ኣሕዋትና ዝበልዎ ኣብ ትግራይ ዓፈና መናእሰይ ብፅዕፁዕ ኩነታት እናተኻየደ እዩ ዘሎ። ኣዴታት ክሳዕ ዘእውያ፣ ክሳዕ ዝውቅዓ፣ ብዙሕ ብዙሕ ነገራት ኣሎ እና መንእሰይ እውን ከምቲ ዓንተቦ ዝበልዎ ንኸይግፈፍ ፍቕዶ በረኻታት፣ ፍቕዶ ጎቦታት፣ ፍቕዶ ሽንጥሮታት፣ ፍቕዶ በዓትታት እዩ እናሓደረ ዘሎ። ምኽንያቱ ዘይኣመነሉ ክግፈፍ የብሉ፣ ዘይኣመነሉ እውን ናብ ኩናት ክኣትው የብሉ ብዝብል ማለት እዩ። ስለዚ ብዚ ምኽንያት እውን ብርክት ዝበሉ መናእሰይ ፍቕዶ በረኻታት ዓፋር ንምስዳድ፣ ከምኡ እውን ናብዚ ናብ ማእኸል ዓዲ እውን እናመፅኦም ዘለዉ። ስለዚ እዚ ዝግበር ዘሎ ትግራዋይ ኣብ ዓዱ ንኸይነብር፣ ብሰላም ንኸይነብር፣ ኣልሚዑ ሰሪሑ ንኸይበልዕ፣ ብሰላም ብነፃነት ንኸይነብር እዞም ጉጅለ ክሕደት ብፅዕፅዕ ወይ ከዓ ኣጠናኺሮም እናሰራርሑ እዮም ዝርከቡና። ስለዚ ኣብ ትግራይ ተጀሚሩ ዘሎ ናይ መናእሰይ ቃልሲ ተጠናኺሩ ንክቕፅል ከም ሓደ መንእሰይ እንታይ ኢኻ ትመክር? የቐንየለይ። ካብ ፕሪቶርያ ክጅምር። ፕሪቶርያ ንህዝቢ ትግራይ ዝሃቦ ፀጋ፣ ዓብዪ ፀጋ እንታይ እዩ? እዞም ሰባትስ መን እዮም ኢሎም ማምዩ ክፈልጦም ገይርዎም እዩ። ፌደራል መንግስቲ ብዙሕ ይሰርሐሉ እዩ። ብናይ ባዕሎም ሕመቕ እዩ፣ ብናይ ባዕሎም ረሳሕ ኣካይዳ እዩ። ግን እዞም ሰባት እዚኣቶምስ እንደየናይ ሕማቓት፣ እንደየናይ ደጋላት፣ እንደየናይ ረሳሓት፣ እንደየናይ ደናቁር ምዃኖም መንእሰይ ትግራይ ኢሉ እውን ህዝቢ ትግራይ ክፈልጦም ገይሩ። እዚ ኮይኑ እናሃለወ እዞም ሰባት እዚኣቶም ብለይ ኩናት ክነብሩ ለይክእሉ ኣካላት እዮም። ኩናት መናብርቶም እዩ። ኩናት ተሃልዩ ክዘርፉ እዮም። ኩናት ተሃልዩ ተሓታትነት ክጠፍእ እዩ። ኩናት ተሃልዩ መዋጮ ካብ ኣውሮፓይ ካብ ኣሜሪካይ ብገፍ ገንዘብ ካብ ስደተኛ ትግራዋይ ክረኽቡ እዮም። ስለዚ እቲ ኩናት ብቐፃሊ ይደልይዎ እዮም። ኮይኑ ግን እቲ መንእሰይ ነዞም ሰባት እዚኣቶም ኣይ ሓደ ሻዕስ ኣጋጊኹምና፣ ካልኣይ ግን ኣይንጋገይ ኢሉ ላብ ቀልቡ ተመሊሱ ውነ ሰሪዑ ብልረኸቦ ኣጋጣሚታት ይወፅእ ኣሎ። ልኸኣለ ይቃለስ ኣሎ፣ ለይኸኣለ ድማ ላብ ኣሕዋቱ ላብ ቤተሰቡ ተፀጊዑ ይነብር ኣሎ። ኸዚ ግን ሰልፍ ኣሊኔሽን ዝበሃል እኒኦ ኣብ ፖለቲካል ስቴጅስ እንታይ ድዩ ባዕልኻስ ትፀልአሉ እና ብዓይኒ ፖለቲካ ትሪኦ ተለኻ ህዝቢ ንቃልሲ ድልው እዩ። ኣብዚ ኸዚ ሰዓት ብኩሊኡ መዳይ ድልው እዩ። ልመርሖ ኣካል ጥራሕ እዩ ልደሊ። ልመርሖ ላደራጅዮ ላቃልሶ ኣካል ትረክብ ተሎ ብቐሊሉ ኣብ ልዕወተሉ ደረጃ ክበፅሕ እዩ። እዚ ንምግባር ድማ እቲ መንእሰይ ድልው እዩ እኒኦ። እቲ መሪሕነት ለ ብልኸኣሉ ዓቕሚ ብዙሕ ክፍተታት ክህልዎ ይኽእል እዩ፣ ይቃለስ ኣሎ እዩ። እቲ መንእሰይ እንድሕር ካብቱ ማክሲመም መማረፅስ ካብ ስደት ልዞም ሰባት እዚኣቶም ኣውጊደ ዓደይ ኣልሚዐ ባዕለይ እውን ናብራይ ሃፍቲ ፈጢረ ክነብር እየ ኢሉ ኣብ ዝወሰነሉ ኩነታት እዞም ሰባት እዚኣቶም ንምእላይ ኣብቲ ጫፍ ኢና በፂሕና ኣለና። ምናልባት ንሳቶም ዝገብርዎ ኣለዉ ንዓቕሊ ፅበት እንታይ ይብልዎ ፈረንጂ ዳይንግ ሆርስ ኪክ ዝብልዎ እኒኦ። እና ልሞት ፈረስ ርግሒት ድዩ ዝበሃል እዩ ዝኾን እምበይ እዞም ሰባት እዚኣቶም ኣብቲ መጨረሻ ስቴጅ እዮም በፂሖም እኒኦ። ህዝቢ ፀሊእዎም እዩ። ኣቦታት ከይተረፉ ወፂኦም ምዝራብ ጀሚሮም ኣለዉ። ገሊኡ እኳ ካድሬ እንድዩ ክወፅእ ኢልካ ኣይትሓስቦይ። ግን ንቑሓቲ ብቑዓቲ ኣቦታት ምእንቲ ውላዶም ምእንቲ ኣባጊዖም ኢሎም ወፂኦም ደቅና ይግፈፉ ኣለዉ፣ ካብ ቤተክርስትያን ከይተረፈ ይግፈፉ ኣለዉ እናበሉ ድምፆም ክስማዕ ይገብር ኣሎ። እዚ ደማይ እቲ ማሕበረሰብ ዓለም ክፈልጦ፣ ህዝቢ ትግራይ ብኣብዝሓ ተረዲእዎ እዩ። እንድሕር ትውፊነት ኣሎ ኢለ እየ ዝኣምን። ላፍቲ ቃልሲ ልመልሱ ሓይሊ የለይ ድሕሪ ኸዚ። ፅቡቕ። ተመልከትና ብዛዕባ ኣብ ትግራይ ዝግበር ዘሎ ዓፈና ቪድዮታት ኣለዉ ርኢና ክንምለስ ኢና። ሕዚ እውን ሓቢርኩምና ምሳና ፅንሑ። እግሪ እግራ እኮ እያ ትውቃዕ ነይራ። ምስትዋት ዘይኮነስ እግሪ። ሞያ እዞም ኣብኡ ዘለዉ ክጉድኡ እዮም። ላለ ልተኣተለዉ እንድየን ይውራራ ነይረን። ፅቡቕ ነጋሲ፣ ናብ ዝቕፅል ክኣቱ። እቲ ዝቕፅል ሕቶ እንታይ እዩ? ጉጅለ ክሕደት ወይ ድማ ጉጅለ ህወሓት ምስ ካልኦት ሓይልታት ፅምዶ ኢሉ ዝመስረቶ ነገር ኣሎ። ፅምዶ ንህዝቢ ትግራይ ይጠቕመ ዶ ኣይጠቕመ ያው ኩልና ንሪኦ እዩ። ስለዚ ፅምዶ ካብ ኣፍልጦ ፌደራል መንግስቲ ወፃኢ እዩ። ህወሓት እውን ብናይ ፌደራል መንግስቲ ሕጊ ኣይግዛእ ኢሉ ብናይ ባዕሉ እናተንቀሳቐሰ እዩ ዝርከብ። ኢትዮጵያ ንምፍራስ፣ ካብ ኢትዮጵያ ሓሊፉ እውን ህዝቢ ትግራይ እውን ርእይዋ ምንታይ ወዲቑ ከም ዘሎ ትሪእዎ እዩ ዘለኹምና። ፅምዶ ዝብል ቃል ብስሩ ኸ ንህዝቢ ትግራይ እንታይ እዩ? ንህዝቢ ኢትዮጵያ ኸ እንታይ እዩ? ከመይ ኢኹም ትገልፅዎ እስቲ? ፅቡቕ። ዌል፣ እንታይ ይመስለካ ጓሲ ሓወይ? ሕጂ TPLF ዝበሃል ስርዓት ነቲ ዝሓለፈ 50 ዓመታት ኣብ ኢትዮጵያ ዝነበሮ ድርሻ፣ ማለት ድሕሪ እቲ 17 ዓመት ዓንቱ ኣብርሃም ንእሽተይ ናመኮ ነይሩ። ናይ መጀመርያ ማኒፌስቶኦም ካሊእ ነይሩ፣ ትግራይ ዝብል ጥራሕ። ድሕሪኡ ድሓር ኢትዮጵያውነት መፂኡ፣ ኦረዲ እቲ ሪሶርስ ናይቲ ዓዲ ሰፊሕ ስለ ዝኾነ፣ ነቲ ሪሶርስ ክበሃል ገበታይ ማይንድ እውን ስለ ዝነበረ ኢትዮጵያ ተቋፂሮም እዮም። ሶ ኢትዮጵያ ተቋፂሮም ከዓ እቲ ዝሓለፈ 27 ዓመታት ብዓቕሞም ፅቡቕ ዝበሃል ፖዚቲቭ ነይሩ፣ ግን ኦልሞስት ኩሉ ግን ዳሜጅ ዝኾነ መንገዲ ኢትዮጵያ ተመሓዲሮም እያ ማለት እዩ። ድሕሪኡ እዞም ሰባት እዚኣቶም ናብ ትግራይ ኣብዚ ዝነበሮም ባይታ ህዝባዊ ቅቡልነት፣ ፖለቲካዊ ቅቡልነት፣ ዲፕሎማሲያዊ ቅቡልነት ኩሉ ክስእኑ ከለዉ ሰረት ምስኣኑ ናብ እንታይ እዮም ፀግዒ ገይሮም? ናብ ህዝቢ ትግራይ እዮም። ድሓር ንዝሓለፈ 27 ዓመታት ዝነበረ ማኒፌስቶ እውን፣ ማኒፌስቶ ዘይኮነስ ኣድቮኬሲ ወይ ትርክት ነይሩ ማለት፣ TPLF ንህዝቢ ትግራይ መድሕን እዩ። TPLF ንህዝቢ ትግራይ ኩሉ ነገር እዩ። ከም ጽላት ዳርጋ ክጽልየሉ ዝበጽሐ ግዜ ነይሩ። ህዝቢ ትግራይና ህወሓት ሓደ እዩ፣ ዋን እዩ፣ ሓደ እዩ ልብል ናሬሽንን ትርክትን ነይሩ እዩ። እዚ ብፍላይ ኣብቲ ገባር ብደንቢ ማለት ገባር እኮ ብዙሕ ዘይተምሃረ ማሕበረሰብ እዩ። ንቑሕ እዩ፣ ዋይዝ እዩ፣ ነገራት ናይ ምፍላይ ዓቕሚ ኣለዎ። ግን ከዓ ስሩ ብሬክ ስሩ ጌርካ እንድሕር ዘይኣቲኻዮ ናይ ህወሓት ን27 ዓመታት ዝተሰበኾ ናሬሽናት ብቐሊሉ ክፍሕቆ ይኽእል። ሶ እዚኣተን ነገራት ብምጥቃም ህዝቢ ትግራይ ፅግዒ ገይሮም እዮም። ሶ ኣብቲ ግዜ እሱ ይሕመቕ ይፀብቕ ዘይተፀንዐ ሆይ ሆይታ ዘይተፀንዐ ድጋፍን ነይሩ ኣብቲ መላእ ማሕበረሰብ። ዋጋ ክፊልና ከዓ እሱ one point of ግዛዕ ምዛዕ ህዝቢ ሚልዮን ኮስት ጌርና ፕሪቶርያ ከድና ማለት እዩ። ፕሪቶርያ ምኻድና ንኹላትና ንፌደራል መንግስቲ እውን ንህዝቢ ትግራይ እውን ሳላ እቲ ቃልሲ እውን ስለ ዝነበረ ናይ ክልቲኡ ቃልሲ እውን ስለ ዝነበረ ክልቲኡ ደው ምባሉ ጸጋ እዩ ንኹሉ ማለት እዩ። ሶ ካብዚ እንዳሓር እዩ ናይ TPLF ኢንተርናል ባህሪ ምፍላጥ ዝጅምር ማለት እዩ። እዚ ስርዓት እዚ፣ እዚ ጉጅለ እዚ ወይም ደሞ እዚ ህወሓት ዝበሃል ውዳበ እዚ ሓደ ክራይም ጉጅለ እዩ። ንዝኾነ ከባቢ ዝውክል ጉጅለ ኣይኮነን። ሶ እዚ ክራይም ጉጅለ እዚ ኣብ ትግራይ ዘደራጀዮ ንብዙሕ ዓመታት ዝሓዞ ሪሶርስ ኣሎ፣ ሃፍቲ ኣሎ፣ ቅርሺ ኣሎ፣ ኤቭሪቲንግ ኣሎ። እዚ ነገር እዚ ብሓደ ሻዕ ሉዝ ክገብሮ ይኽእልን። ድራፕ ኦፍ ብላድ እውን ክሳዕ ትተርፎ ፋይት ክገብር ከም ዝኽእል ኦብቪየስ እዩ፣ ንጹር ነገር እዩ። ስለዚ እቲ ህዝቢ እዚ ክርድኦ ገና እዩ። ንእሽተይ ግዜ ማለት ብብዙሕ መንገዲ ብሚድያ ብናሬሽን ኣብ ባይታ ብምውራድ ኣብ ግራውንድ ብዙሕ ተዘይተሰሪሕዎ 27 ዓመት ኦር ን50 ዓመት ዝተሰርሐ ማይንድሴት ብሓደ ሻዕ ክፈርስ ከቢድ እዩ፣ ቀሊል እውን ኣይኮነን ብዙሕ ግዜና። ሶ እንታይ እዩ እዞም ሰባት እዚኣቶም ዝኸድዎ ርሕቀት ጥራሕ ኣብታ ስልጣን ይሃሉ፣ ጥራሕ ሃፍተ ገነቶም ይተሓሎ፣ ጥራሕ ወርቂ ይዝረፉ፣ ጥራሕ ዘን ዝሓዝወን ናይ 30 40 ዓመታት ፋብሪካታት ጥራሕ የመሓድርወን፣ እቲ ቅርሺ ያው ካብ ትእምትስ ካብ ግዛዕ ዝመፅእ ጥራሕ ሓፂቦም ናብ ካዝንኦም የእትዉ። ብድሕሪኡ ንዓኣቶም ብድሕሪኡ ዋጋ ዝኸፍል መንእሰይ ዋጋ ዝኸፍል እንታይ ይበሃል? ላይክ ምንም ናይ ኣብርሃም በጊዕ እዩ። በጊዕ በቃ በጊዕ ወዶ ነውዲ ኣመት ኣምፂኻ ትሓርዳ በጊዕ ክሳዕ ዝኾነ ግዜ ትሕልዋ ሓላዊያ ትመስል ተጥርያ ተብልዓ ተስተያ ኢኻ። At the end of the day ግን በጊዕ ናትካ መስዋእቲ እያ። ሓሪድካ ምብላዕካ ኣይተርፍን። So እዞም ሰባት እዚኣቶም for the sake of their ስልጣን፣ for the sake of ቅርሾም፣ for the sake of ንብረቶም ዝኾነ ይኹን ሰብ ዝኾነ ይኹን ሓይሊ እዚስ ህዝብና እዩ ኢሎም ናይ ምሕሳብ ኢንቲቲ የብሎም። በቃ እስኻ ነዚ ስርዓት እዚ ትስዋእ። ከዛ ባለፈ ዝኾነ ይኹን ቫልዩ የብልካን ኣብ ትግራይ ማለት እዩ። So እዚ ነገር እዚ ፕሪቶርያ ክበሃል ከሎ ከምቲ ሓወይ ኣማኑኤል ዓንቶ ዝገልጾ ነበረ፣ ናብ መጀመርያ ብስሩ ክንምለስ ከለና ፕሪቶርያ ተፈሪሙ the one and the only ክልተ ሓይልታት እዮም ኮርዮም። ዋይ ንምንታይ ኢኻ ተኾሊፍና ዝብል ቃል እኮ ቀሊል ኣይኮነን። ናይ ኢሳያስ ቃል ማለት እዩ። ተኾሊፍና፣ ኮሊፍኩምና። እንታይ ኢና ተኾሊፎም? ህዝቢ ትግራይ ካብ ምውዳእ፣ ደቂ ኣንስትዮ ትግራይ ካብ ምድፋር፣ ብርጌዳት ተደራጅዮም ንህዝቢ ትግራይ ንደቂ ኣንስትዮ ትግራይ HIV ምሕላፍ ተኾሊፎም፣ ምውዳእ ዓምፅና ተኾሊፎም። The same as ፋኖ እውን ከምኡ ማለት እዩ። ፋኖ እውን ዘይተመለሰ ሕቶ ኣለዎ፣ ናይ ምዕራብ ትግራይ ሕቶ ኣለዎ። So ጸለምቲ፣ ወልቃይት፣ ጸገዴ እዚ ኣሎ። እዚ ከይመለስኩ ኣብኡ ዘሎ ትግራዋይ ከየጽነትኩ ኮሊፍካኒ እዩ ፌደራል መንግስቲ። So ፌደራል መንግስቲ at this case ጌጋ የብሉን ኦር ፌደራል መንግስቲ ብፁዕ እዩ ዝብል ትግራዋይ ዋላ ሓደ የለን። ኣነ እውን ከም ግለይ ፌደራል መንግስቲ is pure እዩ፣ ጽሉይ እዩ ኣይብልን። The one ዝተሰርሐ ክራይም ብኣግባቡ ተሰኒዱ ዝምልከቶ ዝግብኦ ፍርዲ ካሕሳ ክረክብ ኣለዎ ህዝቢ ትግራይ። ግን እንታይ ኢና ኮምፔር ንገብር ኣለና? እንታይ እዩ ኮይኑ ኤሊት ትግራይ ማለት ኦብቪየስ ዝኾነ ነገር ከመይ ኢሉ እዩ ምርዳእ ኣብይዎ? እስኻ ምስ ዝኾነ ሓይሊ ኣብ ትሕቲ ፌደራል መንግስቲ ኮይንካ ትግዛእ ሓይሊ ኢኻ፣ ክልል ኢኻ፣ ሳብሚት ትገብር ኢኻ፣ ኣማራጭ የብልካን። ባዕልኻ ዝሰራሕኻዮ ፌደራላዊ ዲሞክራሲያዊ ሕገ መንግስቲ ኣለካ። So based on the constitution እስኻ ኣብ ትሕቲ ፌደራል ኮይንካ ናይ ምምሕዳር ማንዴት ኣለካ፣ ባዕልኻ ብዝሰራሕኻዮ ኮንስቲቱሽን ማለት እዩ። So ኣብዚ ኮይንካ ኣይግዛእን ዝብል መንፈስ ናይ ሓደ ጉጅለ ከመይ ኢሉ ክመጽእ ይኽእል? ኣነ ይቅበሎ፣ ህዝቢ ትግራይ ይቕበሎ፣ መንእሰይ ትግራይ ይቕበሎ። ነጊረካ እየ። ኣብ ቅድሚ ጦርነት ዘይተጸንዐን ዘይተገምገመን ሆይ ሆይታ ነይሩ እዩ። ናሬሽናት ነይሮም እዮም። ሕዚ ግን ከምኡ ኣይኮነን። ሕዚ ፕሪቶርያ ድሕሪ ምፍራሙ ኩሉ ነገር ግልጺ ኮይኑ እዩ። Who is the case ዝብል ግን ኦብቪየስ ኮይኑ መንእሰይ ትግራይ፣ ኤሊት ትግራይ ተረዲእዎ እዩ። ካብ ቀረባታት ግዜ እንድሓር ግን እቲ ህዝባዊ ቅቡልነት፣ እቲ ህዝባዊ መርሕ እሱ ኣሎ ኢለ ኣይኣምንን። ኦረዲ ተጣሒሱ፣ ኦረዲ ናይ ዝኾነ ጉጅለ ጸግዒ እውን ኮይኑ እዩ። ኣብ ዝሓለፈ ጥቅምቲ 14 ይመስለኒ እንተይተጋግየ፣ ኢዶም ሽገም ሲሎም ንሓደ ጉጅለ ኢና ንህወሓትና ንድግፍ፣ ንሕና ናይ ህዝቢ ትግራይ ኣይኮናን፣ ንሕና ህወሓት ዝበሃል ጉጅለ ወይ ህወሓት ዝበሃል ውዳበ ኢና ንድግፍ ክብሉ ከለዉ፣ at the end ኣብታ ደይሳ ናይ TPLF ናይ ህዝቢ ትግራይ ጸግዕን ወገን ምዃን ደው ኣቢሉ እዩ። Because of ህወሓት ጥራሕ ኣይኮነን ነይሩ ተቓሊሱ ኣብቲ ስርዓት። ህዝቢ ተቓሊሱ እዩ። ፓርቲ ዘይድግፍ ሰብ ተቓሊሱ እዩ። ባይቶና ተቓሊሱ እዩ። ውናት ተቓሊሱ እዩ። ካልኦት ፓርትታት እውን ተቓሊሶም እዮም። ነዚ ኩሉ ተቓለሰ ሶሳይቲ፣ ፓርታት፣ ህዝቢ ገዲፍካ ናይ ሓደ ውዳበ ፀግዒ ኮይንካ ኢኻ። ሶ ናይ TPLF ሕጋዊ ቅቡልነት ወይም ደሞ ህዝባዊ ሰራዊት ናይ ምዃን ኣፍታ ደይሳ ደው ኣቢላ እያ። ካብኡ ንደሓር ንዓይ ይኹን ንህዝቢ ትግራይ TDF ዝበሃል ሓይሊ ፀግዒ ትግራይ ኣይኮነን። ፀግዒ ሓደ ጉጅለ እዩ። ፀግዒ ህወሓት እዩ። ፀግዒ ዓፋኒ፣ ፀግዒ ጨፍጫፊ፣ ፀግዒ ገፋፊ፣ ፀግዒ ኣዴታት ኣሳሪ፣ ፀግዒ ኣቦታት ኣሳሪ እዩ TDF ማለት። ሶ I'm the one፣ ኣነ እውን ኣካል እቲ TDF ዝበሃል ተቓሊሱ ስርዓት ክምልስ፣ ህዝቢ ትግራይ ከድሕን፣ ናብ ንቡር ክምልስ፣ ናብ ፕሪቶርያ ከይዱ እውን ስሩዕ ናይ ህዝቢ ትግራይ ህልውና ከረጋግፅ ዝኸደ ሰብ እየ። ግን ሕዚ ኮይነ ክርኢ ከለኹ እቲ ዝተገበረ ነገር ዋላ እኳ ጌጋ ተዘይኮነ፣ እቲ ሕዚ ዘለናዮ መንገድን ብጣዕሚ መሰከፊ እዩ። ሶ ናብቲ ፅምዶ ዝበልካዮ ክመፅእ ከለኹ፣ እዞም ሰባት እዚኣቶም ኩሉ ነገር ቅቡልነት ስኢኖም እዮም። ብፌደራል መንግስቲ ኦልረዲ ኣግሪ ገይሮም ተረዳዲኦም፣ እሺ፣ ተረዳዲኦም ናይ ምስራሕ ኢንተረስት የብሎምን። ፌደራል መንግስቲ በቲ ዝግብኦ ደረጃ ተቐራሪቦም ናይ ምስራሕ ድሌት የብሎምን። ይምክሩ እዮም፣ ግን ንዓቶም ዝጥዕም እዩ። ልዕሊኦም እኮ ናብ ኣብይ ወይ ልዕሊኦም እኮ ናብ ዶክተር ኣብርሃም ዝመላለስ ሰብ እኮ የለን። ብሕቡእ ጠሪና ልዕሊ ጌታቸው ወይ ልዕሊ ዝኾነ ይኹን ሰብ ደብረፅዮን እዩ እኮ ናብ ኣብይ ዝመላለስ። ባዕሎም በዓል ኣማኑኤል ኣሰፋን በዓል ደብረፅዮን እዮም ናብ ኣብይ ዝመላለሱ፣ ናብ ዶክተር ኣብርሃም በላይ ዝመላለሱ። ነቲ ህዝቢ ዝህብዎ ምስሊ ግን ካሊእ እዩ። ሶ ኣብዚ ምዃን ምስ ኣበዮም፣ ምርዳእ ምስ ኣበዮም፣ ዝኾነ ፀግዒ ኣሎ ተኾሊፈ ዝብል ምስ ፌደራል መንግስቲ ንምንታይ ኮሊፍካን ኢሉ ዝተባኣሰ ሓይሊ ፀግዒ ማለት እዩ። ሶ ኦብቪየስ፣ ኣብነት ከልዕለልካ፣ ኣብ ምብራቓዊ ዞባ ኣብ ጉሎ መኸዳ፣ ዛላምበሳ፣ ኢሮብ ከባቢ ኣሎ። እዚ ሻዕብያ ሒዝዎ ኣሎ። ሶ ፅምዶ ክትገብር ከለኻ መጀመርያ ናይ ትግራይ ሉዓላውነት ክኸብር ኢልካ ኢኻ ክትብገስ ዘለኻ። ምዕራብ ትግራይ ከምልስ እየ ይብለካ። ኦኬ፣ እሺ፣ እንታይ ዛላምበሳና ኢሮብ ንምንታይ ሂብካ ንሻዕብያ ትብሎ ኢኻ። መልሲ የብሉን። ሶ ኢሮብን ዛላምበሳን ጉሎ መኸዳን ካልኦት ከባቢታትን ንሻዕብያ ረኪቡስ ምዕራብ ትግራይ ክምልስ ሓስብ ዘሎ። ሶ ሓደ ህዝቢ ገቢሩ ኣሕሊፉ ሂቡ ሓደ ህዝቢ ክምልስ ጨወታ እዩ፣ ቀልዲ እዩ እኮ። ንህዝቢ ምዕራብ ሓልዩ ወይ ንህዝቢ ምዕራብ ከም ዋጋ ሓስዩ ወይ ክመልሶ ደልዩ ኣይኮነን። ዝኾነ ዋጋ መውሃብ ነቲ ህዝቢ መለዓሊ ኮንስፓይረንስ መፍጠሪ ወግዒ እና። ሶ እዚ ከይዲ እዚ ኩሉ ሰብ ቀልዲ ምዃኑ፣ ዘየውፅእ ምዃኑ፣ ምስ ሻዕብያ ምፅጋዕ ማለት ጥፍኣት፣ ግፋ፣ ኢኮኖሚ ውድቀት፣ ምድካይ፣ ምጭፍጫፍ፣ ኦልረዲ ሕገ መንግስቲ ዘይምህላው፣ ኩሉ ነገር ያው እቲ ኣዋጃት እውን እቲ ግዛዕ ምዛዓት እውን ኩሉ ትርኢ ኢላ ዝወፅእ ኣሎ። ልክዕ እቲ ናይ ሻዕብያ መንገዲ ተኸቲሎም ብጣዕሚ ፀቢብ ዓዲ ዝፈጥሮ ኣሎ እዩና። ያው ንህዝቢ ትግራይ ምንም ናብ ፀገም እምበር ናብ ፅቡቕ ነገር ዝወሰደ ኣይኮነን ክብለካ ደልየ እየ። ፅቡቕ፣ ሰዓት እውን ስለ ዘይብልና ሕፅር ኣቢልኩም ንክልተኹም ዕድል ክህበኩም። ኣብ ህወሓት ጠመተ ብምግባር መንግስቲ ኣሜሪካን ሕብረት ኣውሮፓን መግለፂ ኣውፂኡ፣ TPLF ወይ ደሞ ንውዕሊ ፕሪቶርያ ብምጥሓስ ዘይሕጋዊ መንገዲ ከሎ፣ ስለዚ ትኽክል ኣይኮነይ ዝገብሮ ዘሎ ገለ ዝብል ማዕቐባት ሃርድ ላይን ኢሉ ኣቕሚጥዎ ኣለና። ኣብኡታት ሓሳብ ክትህቡ ደልየ፣ ሕፅር ኣቢልኩም ሰዓት እውን ስለ ዘይብልና። እሺ። ኣኔልና፣ መጀመርያ ፍታ ናይ ፅምዶ ንእሽተይ ትንክፈልካ፣ ኣብቲ ከባቢ እውን ስለ ዝኾንኩ ኣነ፣ ፅምዶ ዝበሃል ታሪካዊ ፀላኢ ህዝቢ ኢትዮጵያ፣ በተለይ ከዓ ህዝቢ ትግራይ ታሪካዊ ፀላኢ ዝኾነ እዩ እቲ ፅምዶ መፂኡ ዘሎ። ምኽንያቱ እቲ ህዝቢ ክፈልጦ ስለ ዘለዎ እየ። ኣብ 1976 77 ከባቢ፣ እቲ ሕዚ ንኤርትራ ኣመሓድር እየ ዝብል ዘሎ ናይ ሻዕብያ ስርዓት ህዝቢ ትግራይ ኣብ ዝጠምየሉ፣ ኣብ ዝኸፍኦ፣ ናብ ሱዳን ሓሊፉ ንኸይበልዕ መንገዲ ዝዓፅየ ስርዓት እዩ። 77 ሓደ ነጥቢ ምናምን ሚልዮን ህዝቢ እዩ መይቱና ኣብቲ ሰዓት እሱ። ናይ ታሪክ መዛግብቲ ከም ዝብልዎ። ብድሕሪኡ ኣብ 1990ታት እውን ህዝቢ ትግራይ ኣብ ዝነበረ ውግእ ነቲ ተጋዳላይ ዘይኮነ ኣብ ከተማ መቐለ ዝግነ ናይ ዓይደር ከባቢ ተምሃሮ ጨፍጪፉ እዩ። እዚ ታሪካዊ ፀላኢ ከብሎ ዝኽእል። ኣብ 2008 ከባቢ ደምሒት ብዝብል ንፈልጦ ኣብቲ ከባቢ ዝነበረ ሰራዊት ኣብ ምዕራብ ከባቢ ብዙሕ ዋጋ ከፊሉና እዩ። ብዙሕ ህዝቢ ጨፍጪፉልና እዩ። ብዙሕ ሰብ ጨውዩልና እዩ። ኣብ 2013 ዝግበር ዝነበረ ውግእ ኣብ ዝተፈላለያ ካብ ማርያም ደንገላ ጀሚርካ ኣብ ዝተፈላለዩ ቦታታት ህዝቢ ጨፍጪፉልና እዩ። ኣብ ዕዳጋ ሓሙስ ህዝቢ ጨፍጪፉልና እዩ። ዕዳጋ ሓሙስ ምብራቕ። ስለዚ እዚ ስርዓት እዚ፣ ምስዚ ስርዓት እዚ ዘተኣሳስሮ ነገር እውን ልቢ ኢልና ክንሓስቦ ክንክእል ኣለና። ታሪካዊ ፀላኢ ምዃኑ ማለት እዩ። ህዝባዊ ፀላኢ፣ ናይ ህዝቢ ትግራይ ፀላኢ ሻዕብያ ምዃኑ ክፍለጥ ስለ ዘለዎ እዚ ታሪክ እዚ ዘምፅእ ዘለኹ እሞ ህዝቢ ትግራይ እዚ ክፈልጦ ክኽእል እኒኦ። ሶ ምስዚ ሓይሊ እዚ ዘፃምደና ዘሎስ ንባዕልና ንምጭፍጫፍ ዶ ወይስ ንባዕሉ ንምድሓን ዝብል ደው ኢልካ ምሕሳብ የድልዮ እዩ። ኣጋጣሚ ዛላምበሳ ግሮም ካዳ ከባቢ ስለ ዘለኹ ኣነ ዓደይ ይፈልጦ እየ። ከምቲ ዝብለካ ኣሎ ፍርቂ መሬት ዛላምበሳ ሂብናዮ ኢና እኒና የለን ምሳና። ኢሮብ፣ ፍርቂ ኢሮብ ምስኡ እዩ ዘሎ። ደቂ ኢሮብ ሰልፊ ወፂኦም ነይሮም፣ ካብ ኤርትራ ኢሮብ ትዓቢ ትብል። ኣብ ታሪክ ሓቆም እዮም። ኢሮብ ዝበሃል ማሕበረሰብ እዩ ዝዓቢ ካብ ኤርትራ ትበሃል ሃገር። ስለዚ እቲ ዝዓበየ ሂብካ እቲ ዝነኣሰ ምቕባል ዝብል። ካልኣይ ምዕራብ ትግራይ ከይምለስ ካብቶም ሓኒቖም ሒዞም ዘለዉ ሻዕብያ ሓደ እዩ። ሳልሳይ ህወሓት ዝበሃል ሓይሊ ምዕራብ ትግራይ ንምለስ ኣብ ዝበልናዮ ሰዓት ኖ፣ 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 ኣዲስ ኣበባ ኣራት ኪሎ ከይድና መንግስቲ ነፍርስ ዝበለና እዩ። ቃል ብቃል፣ ቃል ብቃል ኣብ ሓወልቲ ሰማእታት ኖ፣ ኖ፣ ኣራት ኪሎ ከይድና መንግስቲ ነፍርስ ዝበለ ስርዓት እዩ። ምዕራብ ትግራይ ክመልስ ኣይኮነን፣ ኣይሓስቦን እውን። ሕዚ እውን ተዝዋጋእ ውግእ እኳ ተዝጅምር ብኣራት ኪሎ ንምምፃእ እምበር ምዕራብ ትግራይ ሓራ ንምምፃእ ከም ምኽንያት ግን ይጥቀመሉ ኣሎ። ሶ ፅምዶ ዝበሃል ሓደገኛ፣ ህዝቢ ትግራይ ዘፅንት፣ ወሲኹ ዘጥፍእ፣ 1 ሚልዮን ዝጠፍአ ጥፍኣት ቁፅሪ እዩ ዝበለ ስርዓት ንምባል። ኣማኑኤል፣ ሓፀር ኣቢልካ ብኣ። ኦራይት፣ ሕብረት ኣውሮፓ፣ ኣሜሪካ ንህወሓት ቴሮሪስት ቨርጅ እዮም በፂሕሉ ኣሎ። ላብኡ ደረጃ ላብ ኣልሸባብ ላብ ኣልቃይዳ ልምደብሉ ስቴጅ በፂሑ ልኸደሉ ኩነታት እዩ እኒኦ። ኤኒዌይስ፣ እቲ ውድብ እሱ መጥፍኢ ህዝቢ፣ መጥፍኢ ሃገር፣ መጥፍኢ ና ቀርኒ ኣፍሪካ እውን ና ሰላም ና ኲናት ምኽንያት ይኾን ኣሎ እዩ። ብቐፃሊ ድማይ ላብ ካልኦት ማዕቐባቲ ሓፈሻዊ ኢኮኖሚያዊ፣ ፖለቲካዊ ማዕቐባት እዮም ክቕፅሉ። ፅቡቕ። ኣሕዋትና፣ ኣብ እዋናዊ ዛዕባ ክልልና ህዝብና ይመልከተና ኢልኩም ኣብ ትግራይ ዝግበር ዘሎ ዓፈና ኣድሂብኩም ስፍሕ ዝበለ መብርሂ ስለ ዝሃብኩምና ብሽመይን ብሽም ትካለይ ከምስግን ይደሊ። ክብረት ይሃበለይ። ክብረት ይሃበልና። ክቡራትን ክቡራንን ተመልከትና፣ ንሎሚ ኣብ እዋናዊ ዛዕባ ክልል ትግራይ ዝነበረና ሓበሬታ እዚ ይመስል። ኣብ ካሊእ ከዓ ብካሊእ ከምኡ እውን ሃገራዊ ዓለምለኻዊ ዛዕባታት ኣድሂብና ክንምለስ ኢና። ክሻብ ስዑ ሰናይ ቅንያት፣ ሰሰናይ ንዓኹም። ሰላም።